ዶክተር ደብረጽዮን ኢሳያስ ካብ ስልጣን ክእለ ድሌትና እኳ እንተኾነ ንኤርትራውያን ዝግደፍ ኢሉ ሃዲሞም ናብ ኤርትራ ዝኣተው ዓሰርታት ነበርቲ ዓዲግራት ናብ ኣዲስ ኣበባ ተፋንዮም ኣብ ማእከላይ ባሕሪ ተዋፊራ ዝቕነየት መርከብ ኤርትራውያን ዝርከብዎም ልዕሊ 570 ስደተኛታት ታድሒና ሰላም ዝኸበርኩም ተኸታተልቲ ኣብ ሰሙን እዚ ኣብ ኤርትራን ከባቢያን ካብ ዝነበረ ዓበይቲ ፍጻሜታት ብዘይካዚ መንግስቲ ኢትዮጵያ ልዕሊ 14 ጋዜጠኛታትን ማሕበረሰብ ሚድያን ኣሲሩ ግብፂ ሓድሽ መደበር ሓይሊ ባሕሪ ሃኒፃ ዝብልን ካልእን ኣጠቓሊሉ ኣሎ ቢንያም ስሞኔ ምስ ኩሎም ኣዳለውቲ ዝመደብ ምሳና ክጸንሑ ብኽብሪ ንዕድም ባይቶ ጸጥታ ኣብ ትግራይ ክካየድ ዝጸንሐ ኩናት ዳግማይ ክለዓል ይኽእል እዩ ብምባል ኣብ ዘጠንቅቐሉ ዘሎ እዋን ብሓይሊ ዝተመንዝዐ መሬትና ብሓይሊ ክንመልሶ ኢና ክብል ዶክተር ደብረጽዮን ገሊጹ ንሱ ምስ ኒውዮርክ ታይምስ ኣብ ዝገበሮ ቃለ መጠይቕ ካብቲ ን8 ዋርሒ ዝቐጸለ ኩናት ብሂወት ዝወፅእ ይመስለኒ ነበረን እቲ ዝዓበየ ጉዳይ ግና ህዝቢ ትግራይ ካብ ወረርቲ ናፃ ምውፅኡ ኢሉ ብፌደራል መንግስቲ ክወሃብ ዝጸንሐ መግለጺታት ምላሽ ኣብ ዝሃበሉ ዶክተር ደብረጽዮን ቀዳማይ ሚኒስተር ኣብይ ዕሸልነት ዘጥቅዖን ተመክሮ ዝጎደሎን መራሒ እዩ ንጉስ ናይ ምዃን ሕልሙ ዕንቅፋት ንኾኖ ከም ዘለና እዩ ዝኣምን ኢሉ ኣቐድም ኣቢሉ ብወሃብ ቃል ሓይልታት ትግራይ ንኤርትራ ብዝምልከት ዝወሃበ መግለጺ ኢሳያስ ካብ ስልጣን ክእለ ድሌትና እኳ እንተኾነ ንኤርትራውያን ዝግደፍ እዩ ንሰራዊት ኤርትራ ካብ መሬት ትግራይ ክወፅእ ግና ክሳብ ዶባት ክንደፊ ኢና ብምባል ዶክተር ደብረጽዮን ምላሽ ሂቦም ኣብ ኩናት ዝተማረኹ ልዕሊ 7,000 ወተሃደራት ፌደራል መንግስቲ ብዘይካቶም ብገበን ዝሕተቱ ሓለፍቲ ቶም ዝተረፉ ነናብ ዓዶም ክፋነዉ ምዃኖም ይግለጽ ውድብ ሕቡራት ሃገራት እዚ ኣብ ትግራይ ተራይ ዘሎ ምቅያር ሓይሊ ሚዛን ነቲ ተሸጊሩ ዘሎ ሰላማዊ ህዝቢ ረድኤት ኣብ ምብጻሕ ዝዓበየ ዕንቅፋት ክፈጥር ከም ዝኽእል ሓቢሮም እኽሊ ዝፀዓነ ቃፍላይ ፕሮግራም መግቢ ዓለም ናብቲ ረድኤት ዘድልዮ ህዝቢ ከይበፅሕ ን4 መዓልታት ኣብ መገዲ ተዓጊቱ ምቕናዩ እቲ ውድብ የመልክት ኣብ ዝሓለፈ 8 ዋርሕ ኣብ ትግራይ ተፈጺሙን ዝተባሃለ ክሳብ ገበን ኣንጻር ሰብኣውነት ዝኸይድ ምግሃዝ ሰብኣዊ መሰላት ኣካላት ውድብ ሕቡራት ሃገራት መጽናዕቲ ድሕሪ ምክያድ ነዘውፅኦ መግለጺ ብወገን ሓይልታት ትግራይ እቲ መጽናዕቲ ወገናዊ እዩ ብምባል ከም ዝነጸግዎ ይዝከር ናብ ኤሮጳ ንምእታው ዝሓለኑ 127 ስደተኛታት ዝፀዓነት ጃልባ ኣብ ማእከላይ ባሕሪ ክልማይ ቱኒዝያ ከም ዝጠሓለት ሰበስልጣን ሃገር ኣፍሊጦም እታ ጃልባ ገማግም ደቡባዊ ቱኒዝያ ከባቢ ከተማ ዛርዚስ ኣልሞንጂ ሳሊም ከም ዝጠሓለት ዝሓበረ ማሕበር ቀይሕ መስቀል ሃገር ዛጊት 84 ሰባት ብሂወት ክድሕኑ እንከለዉ ሃልዋት ናይቶም 43 ግና ክፍለጥ ከም ዘይከኣለ መልኪቶም ኣብታ ብቐዳም 3 ሓምለ ዝጠሓለት ጃልባ ዝነበሩ ስደተኛታት ዜጋታት ኤርትራ ሱዳን ጫድ ግብፂ የመን ባንግላዴሽ ምዃኖም እቲ ትካል ብተወሳኺ ጠቒሱ ኣብዘን ዝሓለፈ 5 ዋርሕ ማእከላይ ባሕሪ ብምስጋር ናብ ሃገራት ኤሮጳ ንምእታው ካብ ዝፈተኑ ኣሽሓት ስደተኛታት ኣስታት 700 ጥሒሎም ሂወቶም ከም ዝሰኣኑ ጸብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት ይገልጽ ብኻልእ ወገን ኣብ ማእከላይ ባሕሪ ተዋፊራ ዝቕነየት ብውቅያኖስ ቫይኪንግ እትፍለጥ መርከብ ናብ ኤሮጳ ንምስጋር ዝሓለኑ 572 ስደተኛታት ካብ ናይ ምጥሓል ሓደጋ ከም ዘድሓነት ወናነታ መርከብ ዝኾነ ኣህጉራዊ ትካል SOS ሜዲተራንያን ኣፍሊጡ ብ5 ሓምለ ዘካየዶ ናይ ኣሳት 6 ሰዓት ናይ ባሕሪ ስርሒት ጥራይ 369 ስደተኛታት ካብ ናይ ምጥሓል ሓደጋ ዘድሓነት ትካል ብሓፈሻ ኣብዚ ሒደት መዓልታት ዝኣከቦም ልዕሊ 570 ሰባት ኣብታ መርከብ ከም ዝርከቡ ብትዊተር ኣብ ዘመሓላለፎ መልእኽቲ ረጋጊጹ እቶም ዜጋታት ኤርትራ ባንግላዴሽ ግብፅን ካልኦት ሃገራትን ምዃኖም ዝተጠቕሱ ስደተኛታት ብናእሽቱ ጀላቡ ካብ ገማግም ባሕሪ ሊብያ ድሕሪ ምብጋሶም ሓደጋ ናይ ምጥሓል ስለ ዘንጸላልዎም እዮም በታ መርከብ ክድሕኑ ክኢሎም ቆልዑ ዝርከብዎም ማማይት ስደተኛታት ዝፀዓነታ መርከብ ኣብ ገማግም ባሕሪ ማልታ ወይ ድማ ኢጣልያ ንኽትጽጋዕ ፍቓድ ተሓትት ኣላ ውቅያኖስ ቫይኪንግ ኣብ ማእከላይ ባሕሪ ንዘጋጥም ሞትን ካልእ ሓደጋን ስደተኛታት ንምውጋድ ኣብ 2019 ኣብ ናይ ሂወት ምድሓን ስርሒት ዝተዋፈረት ዋንነታ ናይ ግብረ ሰናይ ትካል ዝኾነት መርከብ እያ ሓይልታት ትግራይ ኣብ ትሕቲ ሰራዊት ኤርትራን ኢትዮጵያን ንዝነበረ ከባቢታት ኣብ ዝተቆጻጸሩሉ እዋን ናብ ኤርትራ ዝሃደሙ 10ታት ነበርቲ ዓዲግራት ካብ ኣስመራ ናብ ኣዲስ ኣበባ ከም ዝተፋነዉ ምንጭታት ኤረና ሓቢሮም እቶም ናብ ኤርትራ ዝኣተዉ ነበርቲ ዓዲግራት መንነቶም ክፍለጥ እኳ እንተዘይተኻለ ኣባላት ናይቲ ኣብ ኢትዮጵያ ኣብ ስልጣን ዝርከብ ሰልፊ ብልጽግና ብምዃን ኣብ ትግራይ ከገልግሉ ዝጸንሑ ምዃኖም ይግመት
ሓይልታት ትግራይ ሓያሎ ከባቢታት ኣብ ዝተቆጻጸሩሉ እዋን ኣባላት ሰልፊ ብልጽግና ኮይኖም ከገልግሉ ንዝጸንሑ ተወላዶ ትግራይ ከም ዝቐተሉ ብወገን መንግስቲ ኢትዮጵያ ወቐሳ ክቐርብ ጸኒሑ እዩ። እዚ ከምዚ ኢሉ እንከሎ ካብ ሓያሎ ከባቢታት ትግራይ ዝሰሓቡ ሰራዊት መንግስታት ኤርትራን ኢትዮጵያን ኣብ ከባቢ ዶባት ብሓባር ይንቀሳቐሱ ከም ዘለዉ ተፈሊጡ። ብፍላይ ብሸነኽ ዛላንበሳ ዝሰሓቡ ሰራዊት ኤርትራን ኢትዮጵያን ኣብ ከባቢ ዛላንበሳ ዓስኪሮም ከም ዘለዉ ክግለጽ እንከሎ ሰራዊት ኤርትራ ኣብ ሓያሎ ከባቢታት ድፍዓት ኣብ ምቑዓት ተጸሚዱ ከም ዝርከብ እቶም ነዚ ሓበሬታ ዝለኣኹ ምንጭታት ኣመልኪቶም። ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ዝመሓላለፍ ሰሙናዊ ፍጻሜታት ኢኹም ትከታተሉ ዘለኹም ክቡራት ተኸታተልቲ። ኣብ ኢትዮጵያ ኩሎም ወገናት ተጻቦታት ከወግዱን ቀዋሚ ምቁራጽ ተኹሲ ንምትግባር ኣብ ስምምዕ ክበጽሑን ኣሜሪካ ጸዊዓ። እታ ሃገር ነዚ ጻውዒት ዘቕረበት ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ብ6 ሐምለ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ዝገበሮ ናይ ቴሌፎን ዝርርብ እዩ። ባይቶ ጸጥታ ሕቡራት ሃገራት ብ2 ሐምለ ዝገበሮ ፍሉይ ኣኼባ ዘቐመጦም ነጥብታት ኢትዮጵያ ክተተግብር ዝጸውዐ አንቶኒ ብሊንከን ሰራዊት ኤርትራን ምልሻታት ኣምሓራን ካብ ትግራይ ጠቕሊሎም ክወፁ፣ ውሑስን ዕንቅፋት ዘይብሉን መስመራት ሰብኣዊ ሓገዛት ከኽፈቱ፣ ኣብ ትግራይ ገበናት ዝፈጸሙ ብናጻን ግሉጽ ኣካልን ምጽራይ ክካየደሉን ዝብሉ ምዃኖም ኣዘኻኺሩ። ኣብ ልዕሊ እዚ ኣብ ኢትዮጵያ ዘሎ ውሽጣዊ ይኹን ግዳማዊ ዶባት ወይ ክልላት ካብ ቅዋምቲ ሃገር ወጻኢ ብሓይሊ ምቅያራት ከይግበረሎም አንቶኒ ብሊንከን ምስ ኣብይ ኣሕመድ ኣብ ዝገበሮ ዝርርብ ከም ዘስመረሉ ኣፈኛ ክፍሊ ጉዳያት ወጻኢ ኣሜሪካ ነድ ፕራይስ ኣፍሊጡ። ብሊንከን ኣብ መወዳእታ ኣብ ኢትዮጵያ ተፈጢሩ ዘሎ ናይ ብሄር ይኹን ፖለቲካ ወጥሪ ነባሪ ፍታሕ ክረክብ እንተኮይኑ ኩሎም ወገናት ብዝቐልጠፈ ናብ መኣዲ ዘተ ክቐርቡ ጸዊዑ። ስዑድ ዓረብ ዝሰጎጎቶም ማሳት 80 ኤርትራውያን ዝሓለፈ ቅንያት ናብ ኤርትራ ከም ዝኣተው ምንጭታት ኤረና ሓቢሮም። እቶም ብመርከብ ዝኣተው ኤርትራውያን መብዛሕትኦም መንበር ፍቓድ ወይ ኢጋማ ዘይጸንሖም ኮይኖም ብመገዲ ኤምባሲ ኤርትራ ሊሰፓሴ ወይ ድማ ናይ ሕለፍ ፍቓድ ክሳብ ዝዳልወሎም ኣብ መዳጎኒ ማእከላት ሃገር ዝጸንሑ እዮም። ንሳቶም ናብ ኤርትራ ብዝኣተውሉ ካብ ኮቪድ ናጻ ምዃኖም ክሳብ ዝረጋገጽ ኣብ ከባቢ ባፅዓብ ዝርከብ ከም መወሸቢ ማእከል ዘገልግል ህንፃ ተታሒዞም ይርከቡ። ስዑድ ዓረብ ብሰንኪ ለበዳ ኮሮና ቫይረስ ደው ኣቢላቶ ዝጸንሐት ሕጋዊ መንበሪ ፍቓድ ዘይብሎም ወጻእተኛታት ነናብ ዓዶም ናይ ምስጓግ መስርሕ ብዝሰፍሐ ትቕጽሎላ። እታ ሃገር ኣብ ወርሒ ለካቲት ኣሳት 100 ዝኾኑ ኤርትራውያን ብተመሳሳሊ ገባብ ከም ዝሰጎጎት ይዝከር። መንግስቲ ኢትዮጵያ ዝኣወጆ በይናዊ ምቁራጽ ተኹሲ ንትግራይ ኣብ ከበባ ብምእታው ንህዝቢ ግዳይ ጥሜት ንምግባሩ ዘንቀደ እዩ ክብል ኮሚሽነር ምሕደራ ቅልውላው ሕብረት ኤውሮጳ ያኔዝ ሌናርሽሽ ገሊጹ። ንሱ ብ6 ሐምለ ንኣባላት ፓርላማ ሕብረት ኤውሮጳ ኣብ ዝሃቦ መግለጺ መንግስቲ ኢትዮጵያ ዝኣወጆ ምቁራጽ ተኹሲ ዘይኮነ ከበባ እዩ ክብል ጠቒሱ። መንግስቲ ኢትዮጵያ ናብ ትግራይ ሓገዝ ከይኣቱ ከልኪሉ፣ ሰራሕተኛታት ረድኤት ዓጊቱ፣ መራኸቢታት ቴሌፎንን ኢንተርነትን ኣቋሪጹ፣ ድልድልን መንገድታትን ኣፍሪሱ በይናዊ ምቁራጽ ተኹሲ ገይረ ክብል ከም ዘይክእል ኣረዲዩ። ኣብ ትግራይ ድሮ ማይታ ሸሓት ንጥሜት ተቓሊዖም ከም ዘለዉ ዘመልከተቲ ኮሚሽነር ሕብረት ኤውሮጳ ህፁፅ ሓገዝ ዘድልዮ ብዙሕ ህዝቢ ናብ 1 ሚልዮን ተጸጊዑ ከም ዘሎ ኣዘኻኺሩ። ኣብ ትግራይ ተኸሲቱ ዘሎ ጥሜት ብሰብ ዝመፀ እዩ ድሕሪ ምባል ድማ እቶም ነዚ ዝገበሩ ተሓተቲ ምዃኖም ኣስሚሩሉ። ኣብ ርእሲ እዚ ከም ፆታዊ ዓመፅን ቅትለት ሰላማውያን ሰባትን ስለ ዝተፈጸመ እቲ ጉዳይ ክሳብ ገበን ኣንጻር ሰብኣውነትን ገበናት ኩናትን ክበፅሕ ከም ዝኽእል ኮሚሽነር ያኔዝ ኣመልኪቱ። እዚ ከምዚ ኢሉ እንከሎ ካብ ኣሜሪካን ሃገራት ኤውሮጳን ፀቕጢ ዝበዝሖ መንግስቲ ኢትዮጵያ ናብ ትግራይ ዝዓለመ ሓገዛት ዝፀዓና ነፈርቲ ናብቲ ክልል ክበራ ከም ዘፍቅድ ኣገልግሎት ዜናታ ሃገር ኣፍሊጡ። ይኹን እምበር እቶም ናይ ረድኤት ትካላት ናብ ትግራይ ኣብ ዝኣተውሉ ንዘጋጥሞም ዝኾነ ሓደጋ መንግስቲ ኢትዮጵያ ተሓታቲ ከም ዘይከውን ኣጠንቂቑ። ኣብ ተመሳሳሊ ዜና ናብ ትግራይ ኣብ ህፁፅ ሓገዛት ክነጥፍ ዝፀንሐ ሓካይም ብዘይዶብ ዝተባሃለ ኣህጉራዊ ትካል ንጥፈታቱ ደው ከም ዘበለ ገሊጹ። እቲ ትካል ነዚ ዘፍለጠ ኣብ ትግራይ ዝተቐትሉ 3 ኣባላቱ ዝሕተተሎም ይኹን ጉዳይ ኣቀታትሎም ዘጻሪ ኣካል ብዘይምህላው እዩ። ኣብ ከተማ ፓሪስ ካብ ዝርከብ ስቱድዮ ኤረና ዝመሓላለፍ ሰሙናዊ ፍጻሜታት ኢኹም ትከታተሉ ዘለኹም ክቡራት ተኸታተልቲ።
መንግስቲ ኢትዮጵያ ልዕሊ 14 ጋዜጠኛታትን ማሕበረሰብ ሚድያን ከም ዝኣሰረ ኒውዮርክ ዝመደበሩ ኮሚቴ ምጥዋቅ ጋዜጠኛታት ገሊጹ። እቲ ናጽነት ፕረስ ዝጠበቐ ኣህጉራዊ ትካል ኣብ ሳልስቲ ኣብ ዝዘርግሖ መግለጺ ሓይልታት ጸጥታ መንግስቲ ብፍላይ 12 ንዝኾኑ ኣባላት ኣውሎ ሚድያ ብ30 ሰነ ብእኩብ ከም ዝኣሰሮም ኣፍሊጡ። ሓይልታት ጸጥታ ኢትዮጵያ ብዘይካዚ ብውሕዱ ክልተ ኣባላት ሚድያ ኢትዮ ፎረም ከም ዝኣሰሮ ሲፒጄ ብተወሳኺ ረጋጊጹ። መንግስቲ ኢትዮጵያ ብፍላይ ኣብ ትግራይ ንዘሎ ኩነታት ካብቲ መንግስቲ ዘቃልሖ ዘሎ ዜናን ሓበሬታን ዝተፈለየ ቀራርባን ትሕሶን ንዘለወን ሚድያታትን ኣባላተንን ግዳያት ምፍራሕን ማእሰርትን ይገብር ከም ዘሎ ይዝውቀስ። ኣብ ትግራይን ካልእ ሓያሎ ክልላትን ኣገልግሎት ኢንተርኔት ዓፂ ዝርከብ መንግስቲ ኢትዮጵያ ናጽነት ፕረስን መሰል ሓሳብካ ብናጻ ምግላጽን ብምግሃዝ ኣብ ኣፍሪቃ ምስ ኤርትራ ዝመራሒተን ቀዳሞት ሃገራት እዩ ዝስራሕ። ግብፂ ዝሃነፀቶ ሓድሽ መደበር ሓይሊ ባሕሪ ስርሑ ጀሚሩ። እቲ ኣብ ማእከላይ ባሕሪ ዝተሃንፀ ናብ ሊብያ ዝቐረበ መደበር ሓይሊ ባሕሪ ፕረዚደንት ግብፂ ዓብደልፋታሕ አልሲሲ ብ3 ሐምለ መሪቑ ከፊትዎ። ወራስ ዓራት ሕቡራት ኢማራት ዓረብ ሼክ ዛይድ ቢን አናህያንን ፕረዚደንት ቤት ምኽሪ ሊብያ መሐመድ አልሜንፊን ኣብ ጎኒ ፕረዚደንት ግብፂ ብምዃን ኣብቲ ጋጣሚ ተረኺቦም። ግብፂ ኣብ ተሓድሽ ዝሃነፀቶ ሓይሊ ባሕሪ ካብ ፈረንሳ ዝሸመተተን ሄሊኮፕተራት ዝስከማ መራኽብ ኩናት ናይ ትሕቲ ባሕሪ መራኽብን ካልኦት ዓይነታት መራኽብን ውግእ ንምርኢት ኣቕሪባ። ዕላማ ምህናት መደበር ሓይሊ ባሕሪ ውሕስነት ግብፂ ኣብ ቀይሕ ባሕሪን ማእከላይ ባሕርን ምሕላው ምዃኑ ፕረዚደንት አልሲሲ ኣብቲ ጋጣሚ ገሊጹ። ባይቶ ጸጥታ ሕቡራት ሃገራት ኣብ ጉዳይቲ ንግብፂ ሱዳንን ኢትዮጵያን ዘሰሓሕብ ዘሎ ኣጠቓቕማና ኢሉ ብዝምልከት ዘትዩ። እቲ ባይቶ ብሓሙስ ኣኼባ ዘካየደ ኢትዮጵያ በይናዊ ስጉምቲ ብምውሳድ ካልኣይ እብረ ምምላእ ማይዲጋ ተሃድሶ ከም ዘካየደት ንግብፅን ሱዳንን ድሕሪ ምሕባራ እዩ። ባይቶ ጸጥታ ብዛዕባ እቲ ጉዳይ ክዘቲ ብተደጋጋሚ ክጠልባ ዝጸንሓ ግብፅን ሱዳንን ኢትዮጵያን ዝወሰደቶ በይናዊ ተበግሶ ተቃዊሞን ኣለዋ። ሰለስቲአን ሃገራት ናብ ዘተ ክምለሳን በይናዊ ስጉምታት ካብ ምውሳድ ክቁጠባን ብሰሉስ መልእኽቲ ዘመሓላለፈ ባይቶ ጸጥታ ካብ ሓያሎ ሃገራት ዓረብ ንመርገፂ ግብፅን ሱዳንን ዝድግፍ ደብዳቤታት ክበጽሖ ከም ዝጸንሐ ዲፕሎማሰኛታት ገሊጾም። ባይቶ ጸጥታ ኣብቲ ትማሊ ዘካየደ ኣኼባ እውን ብመንጎኝነት ሕብረት ኣፍሪቃ ዝካየድ ስሉሳዊ ዘተ ዘን ሃገራት ክቕጽል ዘለዎ እምነት ገሊጹ ኣሎ። ዝኸበርኩም ተኸታተልቲ ኣብዚ ሰሙን እዚ ኣብ ኤርትራን ዞባናን ዝነበረ ዓበይቲ ፍጻሜታት ዝዳሰሰ ትሕሶና ተፈጺሙ ኣሎ። ነዝን ካልእን ትሕሶታትና ብሰፊሑ ንምክትታል ኣብ ኤረና.ኦርግ ክትረኽብዎ ትኽእሉ። ብተወሳኺ ናይ ሞባይል ኣፕ ከምኡውን ኣብ ዩቲዩብ ኤረና ኢልኩም ብምርካብ ሳብስክራይብ፣ ላይክ፣ ሼር ብምባል ስድራ ቤት ኤረና ክትኮኑ ከም እትኽእሉ ብትሕትና ንሕብር። ኣብ ዝመጽእ ሰሙን ክሳብ ንራኸብ ሰናይ ቅነ።